ሰላም ሰላም ቤተሰበይ ሎማ ዓንቲ ሒዘልኩም መፅእ ዘለኹ ከዓ ቡና ሰተና ዝቐረፅናዮ እዩ ብቐዳማይ ለርአኹኹም ናይ መቐፀልታ ማለት እዩ ኣነ ግን ልገረመኒ ፅቡቕ ገዛ ፅቡቕ ቀረፃ ተቐሪፅኻስ ለከስ ይርአ እሞ ኣብ ኩሉ ለኸድኩ ድማ ፅፅብቑ ኣይርአኩምን ኸዚ በቃ ተላዒለ ኣለኹ ንስኻትኩን ለከ ኣየቕርፂ ከይትብላኒ ለይትቐርፃ ተሃልየኽን ፅቡቕ ፅቡቕ ገዛ ናኸድኩ ክቐርፅ እየ ማለት እዩ ዋንኡ ግን ሕማቕ ናቕንጥጥ ኣቢሉስ ትፅቡቕና የምፅአልና ኣብ ለለኹምዎ ከዓ ከምዚ ዝበለ ምችው ዝበለ ገዛ ይሃብኩም እየ ልብል ሽኮር ክእል ትሰትዩ ብቡና ማለት እዩ ስፔሻሊ ካብ 40 ዓመት ንላዕሊ ሽኮር ተለይ ትሰትዩ ኣብዚ ሽኮር ከይትሰትያ ኣየለየን ሓንቲ ግን ሽኮር ክሰቲ እየ ኢላ እያ ተኸራኺራትኒ ብዝኾነ ፅቡቕ ንኣለሽኹ ገዛ ናቐረፅኹ ከምፀልኹም እየ ፅቡቓተይ ቤተሰበይ ናብ ሎማዓንቲ ነበረትኒ ቪድዮ እዚኣ ትመስል ስሰናዩ ንዓኹም ኣብ ለለኹምዎ እግዚኣብሄር ይሓልኹም ባይ